سلام كم يصنحوا كبرات خطات التقدمت ميديا نسعى زدنا لكم زيناتات زينا لكم قريبنا لنا كتكتاتلنا نعدمنا بكندينة ساتهم ممكن فيلم سراويت والكملاغي سياسة فوركي عبال الحزب تግራይ زسكاك ግፍዕታት ይፍጽም ከም ዘሎ መንግስቲ ትግራይ አፍሊጡም አርሜና ጉጅለ ዕጡቅፋኑ አብዛው ምዕራብ ትግራይ ኣብ ልዕሊ ንጹሃን ሰባት ሕጂውን ዝተጠናኸረ ግፍዕታትን ቅትለትን ይፍጸማሉ ተባሂሎም ስምምዕነት ፕሪቶሪያ ናይ ግድን ብትክክል ክፍጸም ኣለዎ ተባሂሎም ኣብ ሱዳን ማዕስከር ስደተኛታት ተጋሩ ኡምራ ኩባ ብዘጋጠመ ሓደጋ ባረ ሓያሉ ስደተኛታት ብዘይ መጽለሊ ከም ዝተረፉ ተገሊጾም ኣብ ፕሪቶሪያ ዝተበጽሐት ስምምዕነት ሰላም ንኢትዮጵያ ዘኽራያ ኣፍሪካዊ ዓወት ከም ዝኾነ ምክትል ቀዳማይ ሚኒስትርን ሚኒስትር ጉዳያት ወጻኢን ደመቀ መኮንን ምዝራቡ መዘራረብ ዛዕባ ኮይነሎ ናብ ዝርዝሮም ክሰገር ፈለማ መንግስቲ ትግራይ ዝሃቦ መግለጺ ክነቀድም አርሜናው ሰራዊት ውልቀ መላኺ ሲያሳ ፎርቂ ኣብ ልዕሊ ህዝቢ ትግራይ ዘስካካ ግፍዕታት ይፍጽማሉ ተባሂሎም ህዝብን መንግስትን ትግራይ ኣብ ልዕሊኦም ዝተኣወጀ ቁልዕ ወራርን ጆኖሳይድን ብጽንዓትና መከቱ ድሕሪ ምጽናሕ 23 ጥቅምት 2015 ዓ.ም ኣብ መንጎ መንግስቲ ትግራይን መንግስቲ ኢትዮጵያን ተጻብኦ ደው ናይ ምባል ስምምዕ ብምፍራም ፖለቲካዊ ኣፈላላያት ብዘተን ምፍታሕ ዝኽእል ምዕራፍ ከም ዝተጀመረ ዝፍለጥ እዮም በዚህ ስምምዕ መሰረት ተጻብኦ ደው ክብልን ሕገ መንግስቲ ክኽበርን ናይ ሓባር ምርዳእ ዝተበጽሐሉን ኣብ መሬት ትግራይ ዘሎ ኣራዊት ሰራዊት ሻዕብያ ንኽወጽውን ምርዳእ ዝተገበረሉ እዮም ይኹን እምበር በዚህ ከይዲ ዘተ ሰላም ዘይተሓጎሰ ውልቀ መላኺ ኢሳያስ አፈወርቂ ኣብ ክንዲ ሰራዊቱ ካብ ትግራይ ንኸውፅእ ተወሰኽቲ ኣሃዱታቱ ናብ መሬት ትግራይ ብምእታው ኣብ ልዕሊ ህዝብና ማዕለያ ዘይብሎም ግፍዕታት ይፍጽማሎም እዚ ኣርሜናዊ ሰራዊት ዓመፅ ደቂ ኣንስትዮ ብዝኸፍአ መንገዲ እውን ይፍጽም ከም ዘሎ ይተሓቢሮም ሰላማውያን ሰባት ብግፍዒ ይጭፍጭፋሎም ሃብትን ንብረትን ህዝብን መንግስትን ትግራይ ብመኻይን ናጽዓነ ይወስዳሎም ክወስዶ ዘይከኣለውን ይዕንውን ይቃጽሉናሎም ሓድግታት ትግራይ እውን ብስፍሓት ይዕንውን ይዘርፋሎም بحافش ቅድሚ ሕጂ ኣብ ልዕሊ ትግራይን ህዝባን እናካየዱ ዝመጸ ኩለመድያዊ መጥቃዕቲ ድሕሪ ስምምዕ ደቡብ ኣፍሪቃ እውን ዝያዳ ጠናኺሩ ይቕጽለሎም ስለዝኾነ መንግስቲ ኢትዮጵያን ማሕበረሰብ ዓለምን ውልቀ መላኺ ኢሳያስ አፈወርቂ ኣብ ልዕሊ ትግራይን ህዝባን እናካየዱ ዘሎ ግፍዕን በደልን ብህፁፅ ጠጠው ከብል ካብ መሬት ትግራይ ቀልጢፉ ንኽወፅእን ብዝፍጽሞም ዘሎ ገበናት ንኽሕተትን ኩለመድያዊ ጻዕሪ ክገብሩ ኣለዎም ማሕበረሰብ ዓለም ብፍላይ ድማ ሕብረት ኣፍሪቃ ውድብ ሕብራት መንግስታት ኣሜሪካን ሕብረት ኣውሮፓን ኣብ ልዕሊ ስርዓት ውልቀ መላኺ ኢሳያስ አፈወርቂ ተሪር ስጉምቲ ንኽወስዱ መንግስቲ ትግራይ ይጽውዕ ክብል ኣብ መግለጺኡ ኣስፊሩሎም አርሜናው ጉጅለ ዕጡቅፋኑ ኣብ ዞባ ምዕራብ ትግራይ ኣብ ልዕሊ ንጹሃን ሰባት ሕጂ እውን ዝተጠናኸረ ግፍዕታትን ቅትለትን ይፍጽም ከም ዘሎ ተፈሊጦም ኣብ መርበብ ሓበሬታ ኢትዮጵያ ኢንሳይት ዝወፀ መጽናዕቲ ላዕለዋይ ተመራማሪ ዩኒቨርሲቲ ጋይንት ፕሮፌሰር ጃን ኒሰን ዘውፅኦ መረዳእታ ከም ዘመላኽቶም እቲ ምስ ካልኦት ሓይልታት ጽንተት ኮይኑ ብሓይሊ ላዕለዋዊ ግዝኣት መሬት ትግራይ ወሪሩ ህዝቢ ዞባ ምዕራብ ትግራይ ኣብ ምጽናት ዝርከብ አርሜናው ጉጅለ ዕጡቅፋኑ ዝጀመሮ ገበን ጆኖሳይድ ሕጂ እውን ኣጠናኺሩ ብምቕጻል ከበድቲ ግፍዕታትን አርሜናዊ ቅትለትን ንጹሃት ሰባትን ይፍጽማሎም እቲ ኣብ ትግራይ ቁልዕ ወራር ካብ ዝጅመር 2020 ዓመተ ምህረት ፈረንጂ ወርሒ ጥቅምት ጀሚሩ ምስ ካልኦት ሓይልታት ጽንተት ብሕገ መንግስቲ ግዝኣታዊ ሓድነት ትግራይ ዝኾነ መሬት ወሪሩ ዘሎ ሓይሊ ንዝሓለፉ 2 ዓመታት ኣብ ልዕሊ ህዝቢ ዞባ ምዕራብ ትግራይ ከበድቲ ዓለም ለኸ ገበናት ፈጺሙን ይፍጽምን ኣሎም ብርክት ዝበለ ህዝቢ ዞባ ምዕራብ ትግራይ ናብ ጎረቤት ሃገር ሱዳን ተሰዲዱ ብሚልዮናት ዝቑጸር ድማ ኣብ ውሽጢ ዓዲ ተመዛቢሉ እዩ ዝበለት ትጸብጻብ መውፅእ ሲኢዶም ኣብ መረበቶም ናብ ዓዶም ዝተረፉ ሰባት ጭካነ ብዝተመልኦ መንገዲ ይኣስር ይቐትልን ይሓርድን ከም ዘሎ ድማ መረዳእታ ጃኒሰን ጸርሑ ኢትዮጵያ ኢንሳይት ጸብጺቡሎም ስምምዕነት ፕሪቶሪያ ብትክክል ክፍጸም ኣለዎ ተባሂሎም መንግስቲ ኢትዮጵያ ንዝሓለፉ 2 ዓመታት ጥሜት ከም መሳርሒ ኩናት ከም ዝተጠቐመ ኣብ ቤት ምክሪ ጉዳያት ወጻኢ ኣሜሪካ ተረኺቦም ሕቶ ዘቕረቡ ኮንግረስማን ብራድ ሼርማን እቲ ኣብ ልዕሊ ህዝቢ ትግራይ ዝበጽሕ ዘሎ በደል ደው ክብል ጸዊዖም ኮንግረስማን ብራድ ሼርማን ሕጂ እውን እንትኾነ ስምምዕነት ፕሪቶሪያ ብትክክል ክፍጸም ኣለዎ ብምባል መንግስቲ ኢትዮጵያ ነቲ ስምምዕነት ዘየኽብር እንተኾይኑ ሃገሮም ኣሜሪካ ጽዕንቶ ተፈጥሮሉ መደብ ክትሕንጽጽ ከም ዝግባእ ኣመላኺቶም ህዝቢ ትግራይ ሰብኣዊ ሓገዝ ከም ዝቐረበሉ መሰል ተጋሩ ከም ዝተኸበረን ሰላማውያን ሰባት ድሕነቶም ውሕስ ከም ዝኾነን ከይተረጋገጸ ኢትዮጵያ ተረባሒት ዕዳጋ ኣግባ ክትከውን ግቡእ ከም ዘይኮነ ዝገለጹ ኮንግረስማን ብራድ ሼርማን ብመንግስቶም ጥራይ ግዳይ እስራት ኮይኖም ዘለዉ ካብ ትግራይ ወጻኢ ኣብ ኢትዮጵያ ዝነብሩ ተጋሩ ብህፁፅ ክፍትሑ መንግስቲ ኣሜሪካ ጽዕንቶ ክሕድር ድማ ኣተሓሳሲቦም ኣብ ሱዳን ማዓስከር ስደተኛታት ተጋሩ ኡምራ ኩባ ብዘጋጠመ ሓደጋ ባርዕ ሓያሎ ስደተኛታት ብዘይ መጽለሊ ከም ዝተረፉ ተፈሊጦም
بسنك تبارك بزحات سدتنياتات كل زنبرهم نبرت كم سانو مكتلا محضر محبرا وقداي مع عسكر أمراكبا ممبر ألولا قبر جورجس نبي بيسجليتهم أبتم عسكر كرم لمون بتداغاغامي حدقا بارع كم زقات أمزكر كوينم حادث حساس كلتشن عسى تربعتنا قوزات راقز بستخصة بارع سانشوعتنا مسلالي بمعناو 175 سدتنياتات دما بزي مسلالي كم استرفيو أفليت أزلام بتسمى مسارات تزعودوا كبلن حاجة منجستن خبرن نحبار مردا استبصحلون أمر تجرازل أراو السراو الشعبيام نقول تنون مردا استجبر اليوم تبسولوس عصر حموش حدار كتشن إسران كلتن فولي متوعي زوبا سلسة بزبها الكفالة مع عسكر زقات مع حدقة حود مام عب ساعات كلمة كتر قام استخصة ممر ألولا تزاريبهم عبل عليه وزبت حقود أتيلن نبرات بزمل كتجن كداون تكون ديكمون تكوت زخالو على حدا سيبيلن يلوم بتبارع 50 حدن كابتن دان انصيت نستسرح داسات ملؤ بملؤ زعانو كينم عبتم غزياو معقب زنبرو لالميتن 37 دما بزي مسلل تريفهم علوم BBC كابتن عسكر زبصحو فيديوهات ون توم بغزياو نستانص منبر سدتنياتا بحوا عنيم عوشت زنبر نبرتن اخالن دما ناب حموخشتي تغير يريوم منقل نايت حدغا زاغيد بنصر كم زي فلتن عم صراي كم زركم زحبر مكتلا محضرن محبراو غداين مع عسكر امراكوا ممر ألولا አቀማምጣ ናይቲ መስለል ግን ከም ምክንያት ተቃላዓነ ተቀሚጦም ንነብረሉ ዘለና ገዛውቲ ምቹ አይኮነን ንሕድሕዱ ዝተለጋገበዩ ካብ ሓደ ገዛዩ እተሓውተ በጊሱ ቅብላ ረድዮም ነበርቲ ኢቲብቲንዳን እንፀይትን ስታኑጽ ግዚያው መስለሊ ንመስርሕ ዳሳት ክብሉ አርዮም ዘምጽዎም ሰዓርን ገረብን ምስቲ ምግብን ምብሳል ኮነም ንኻል አገልግሎት ዝነድድ ሓውተ ደሚሮም በተደጋጋምን ዘጋጥም ባር መንቀል ይኾን ከም ዘለው ወሲኹ ገሊጾም ኣብ ማዕስከር እምራኮባ ዝርከቡ ዝበሎም ለላ 17000 ስደተኛታት ብሰንክት በተደጋጋም ዘጋጥም ዘሎ ባር ኣብ ሓደጋ ይርከቡ ክብል ተዛሪቦም ጸብጻብ ወኪል ስደተኛታት ሕብራት ሃገራት UNHCR ከም ዘመልክቶም በ28 ለካቲት 2022 ዝተመዝገበ ቁጥሪ ነበርቲ እቲ ማዕስከር 19189 ነይሮም بدحرت حدقات كال سدتنياتات ودو حبرات منجستات UNHCR نابتو بوتا بمخاد نتخونتات كمستعذبن بزياو مسللتين داتات كمستخلن ممر ألولان بيبي استزاريبوم UNHCR سدتنياتات نجزيو نابستدالو بوتا نامتو كمقبو يقبر علوم كساب حجيقن قوام زخونا منبر قزام نبرتن كالق نقرنا يتوهابومن بتنزين دادا قزاوتي أصنع وانيلومنا كوتيرنا نقرنا يومي بل سدتنياتات بحرت بارا بقزياو نت أبستتخلو تين داتات يحدو كوان تخلو زاغير ግን ዝድቁስሎም ፍርናሻት ኮነ ዝክደንዎም አልባሳት ከም ዘይተዋሃቦም ወሲኹ ገሊጾም ዝነደዱ ገዛውት ዝነብሩ ቦታ ተጸሪጉ ኣብ ዝተዳለወ ዳስዮም ክምለሱ ተገይሩ ዘሎም ኣብ ዘይነደ ክፋልቲ ማዕስከር ቤተሰብ ዘለዎም ናብኦም ከይዶም ተጸጊዖም ኣለው ዝተረፉ ግን ኣብቲ ዝተዳለወ ዳስ ይሓድርሎ ክብል ነቲ ዘሎ ኩነታት አረዲዩ ካልኦት ገበር ሰናይ ትካላት ነቲ ዝበጽሕ ሓደጋ ዳህሲሶም ከም ዝኸዱ ተፈሊጡሎም ኣብ ፕሪቶሪያ ዝተበጽሐት ስምምዕነት ሰላም ንኢትዮጵያ ዘኹራዕ ኣፍሪካ ዓወት ከም ዝኾነም ምክትል ቀዳማይ ሚኒስትርን ሚኒስትር ጉዳያት ወፃኢን ደመቀ መኮነን ተዛሪቦም እቲ ዕሉል ኣምሓራ ዝኾነ ደመቀ መኮነን ኣብ እዋናዊ ጉዳያት ኣመልኪቱ ንሰራሕተኛታት እቲ ሚኒስትር ቤት ዕዮ ገለጻ ዝገበረ እንትኸውን ካብቶም ሰራሕተኛታት ንዝተለዓሉ ሕቶታት እውን ምላሽን መብርህን ምሃቡ ተገሊጾም መንግስት ተሃገር ናብ ሰላም ንኽትምለስ ጽኑዕ ዕድሌትና ራእይ መጽንሑ ዝሓበሩቶም ሚኒስትር ኣብ ፕሪቶሪያ ዝተበጽሐት ስምምዕነት ሰላም ቆራጽን ሰላም መንግስት ዘረጋግጽን ህዝብ ዘለዎ ሓቀኛ ወገናውነትን ዝገልጽ ይክብል ኣምሰሉ ደመቀ ተዛሪብሎም እቲ ስምምዕነት ኢትዮጵያ ኩሉ ግዜ በተንጸባርቆን ኣፍሪካዊ ጸገም ኣፍሪካዊ መፍትሒ መሰረት ምግባሩ ንኢትዮጵያ ዘኹራዕ ንህዝብ ዘላቂ ሰላም ዘምጽእ ኣፍሪካዊ ዓወት ይክብል እውን ወሲኹ ገሊጾም ዝተረኸበ ውጽኢት ንርክብ ወፃኢን ስራሕቲ ዲፕሎማስን ሓጋዝ ከም ዝኾነ ዝሓበረ ኮይኑ ሰራሕተኛታት እቲ ሚኒስትር ነዚ ተገንዚቦም ብሓላፍነት ብንብቕዓትን ንኽሰርሑ ድማ ጨዊዕሎም ባርከስ ክቡራትን ፍትዋትን ተኸታተልቲ ቀዳሞት ሚድያ ነሳዕ ዘዳልናልኩም ዜናታት ነዚኦም ይመስሉ ነይሮም ስለተመክታልኩም እናመስገና ብቐጻሊ ብትኩሳት ሓበሬታታት ክንራኸብ ኢና ክሳብ ሽዑ ንቻናልና ላይክ ሰብስክራይብ ሼር እናገበርኩም ክትጸንሑ ክነዘኻኽር ንፈቱም